سلام تخطات نايز channel كمي تخونو لومي حنتا قداس تمرت عيزالكم قريبا لغو ناي لوما عرس تمرتنا كمي جيرنا حادة عري ويكا تبقى زخونا personality كان معبل نخيل إز personality زدما بخالو سبات تدنقتن تفتوتن تبهاكتن كم نخوون كقبرنا يخيليو حدا سبات هلو انتاي كم زقبرو ايت فلت أمني خاقن كل جزية كل سب أبتقومن أبكبابي أمن كخوني دلي بنصارو إذن لو مزريكم زلخو بنصار ديكونس بتمساسالي إذن لو مزريكم زلخو حمش نطبطات انتريناين أب هيوتنا فولو يزخونا كاركتر وي personality كنا معبل نقل بو منصر دما بسبات مبزحتنا بأفنا خنبلين دلنينا وي كنريوين دلنا كل سب بسب تفتاونتن تقبالنتن كركب يدليو أوشتو زلو نغري فلوي نغر دما يكونن كل سب أوشتو بسب تفتاونن تقبالنتن كلوا يدليو زنا يلوم دما نزن غبرو زنا زيوم نزين ترهن صباري كاب هيوتكا صبوق زخونه زمدنا مسبات كلوا كغل يعني كل حقوسن نسخه بنفسخه زرقاكا كمو سلا زخون كادما بزحات سباتنا بها قربو زخولي اما كساب موداتا تعقسنا انت تمهيرنا حدا قداس نغر كنفلط نخلينا لومي تقدمي تنطفي ازيوم بتعمي unique personality way فلوي بحري تفتاو بحر زلوم سبات they're not driven by fear هيوتهم بفرهي ايكونتن تجزع فرهي جي انتاي مخانو كنرينا مغنياتو فرهي كام انتاي زمت حدا نجر قد حجي غير كايو زي تفلت قد حجي كيت كا زي تفلت قد حجي سمعي كا زي تفلت كتقبر انت فتينكا شعي خاتفر قالوا خلنا من البات انا بقول انتي جيمناستيكس نقماطل نيرناينا كم زي مقمطال قال مله حجاو تا مجمريا تقبر كلا كل شيء بيتفر مجمريا خاص لدي تفلطاتا تكنيك تفر حنسا مزقبركا فلصوم يحرين قرب دقم سبلكا دما نورمال تخون فتينكا كي حسبكا تقبرو لكعكم دماي قال عن مجمريا كتنسخ لي يفريو حيزو قالي تنس دحر غزيه كن نورمال يخوب سلازي حدش نجار كل غزيه كفرحنا كم زغل كم قبول نوزدو اتصقام كن نزي حدش نجار زفرحنا كم وتر بو كنجزا انت حرقيلنا بو كنجزا انت تفكيرنا نفسنا زخون يكون عبيد كنجبر عين خلينا في وقتنا سلازي تقدمت كنستوعب لا زلنا فرهي كان وقدو خنكلالنا نابتن دليو نابتكم بصحو كل تبهاقتاتنا خنركب تدلينا كافريك نوص علنا مغنياتو كدرف زلي فرهين تاي قبرو نخي يدرف يخلكلو سيلو زخونه نجر قبر زلي فرهي قبرو كمزن كماي فيديو غير كمهر زلي فرهي يترفو كاب كل نجر صبو نجر زترفانا نجر تلو فرهي إذا قدام عينتي زعوتون زفلاليوم مسيو زوم يونيك بيرسوناليتي زلوم سبات فرهي انتاي مخانو يردوميو سلازي فرس لزردوم كابت حلمتاتومن كابت بهاقتاتومن نخيترفوم تقديسوم بعتوب يواقوون كسعروا يفتنون when you know you're going to experience fear you know you're going to experience fear when you're trying something new كل جزء حدش نجر حدش مدرخ حدش سبكت الله خلها كل جزء كتفره نبوريو يقداس إذا فرهزي ندحر سجرة بالكخيل كايو ويكا to comfort zone تناتكا ناي متشونت بوتا قديفكا أبزي متشعكا نشتك كي تفتينكا أبوي تكند عبيد زركب مغنياتو نزي فيديو قبره خلوه أنا أوكي أبي عبيد بس إحمالته يكون كونجن نزي فيديو نباهم كبصح خلوه مجمريا يفرحاني دس هاي بلنير مغنياتو زي فلتا كان كومنت قال خا حماق علات كدربيولكا انتهي قدشني زبلاكا يقداس هذا كميتي كومز قبر 3% هيكونون يوم زبس حسب صبوق يزنقر صبوق يزمحار صبوق يزفلت ስለዚህ كل ጊዜ ካብቲ ፍሪ ውፅእ ኢለ ክገብሮ ስለ ዝጀመርኩ እዛ ዓቕመይ ወላ ክንዲ ምንታይ ኣይበሃልኒ ግን ንገለ ሰባት ክሕግዝ ይኽእል ኮይኑ ተረኺቡ fear will never stop you ፍርሂ እንድሕሪ ከምዚ ዓይነት ዩኒክ ፐርሶናሊቲ ዘለካ ሰብ ተኮይንካ ፍርሂ ካብቲ ትደልዮ ኣይከትርፈካን እዩ and ካብቲ ትፈርሃሉ ዘለካ ውፅእ ኢልካ እንድሕሪ ኸይድካ እቲ ዝለዓለ ዓወት ናይ ሂወት أو كم زركب دما تفلت إخاي بلنا أتخاليت نبي زوم فلويا سبات فلوي personality ويكا بحر زلوم سبات زبالو they can stand idiots نحاده زي الروم
ንሓደ ዘይ ፅቡቅ ብስለት ዘይብሉ ሰባት ዝዛረብ ሰብ ክፅመምዎ ኣይክእሉን እዮም ኣይፈትውን እዮም እንታይ ማለት እዩ እዚ ኢዲየት ወይ ስቱፒድ ዝበሃል እንታይ እዩ ድንቁርና ኣይኮነን ሰብ ድንቁርና ብትምህርቲ ይዓቢ ኩልና ክንውለድ ከለና ኣብ ታሕቲ ክንሪአና ኩሉ ሰብ ክውለድ ከሎ ደንቆሮ እዩ ነይሩ ሓንቲ ይፈልጥን ነይሩ ኢንፋክት ወዲ ሰብ እቲ ዝሓመቐ ፍጥረት ክፍጠር ከሎ ካልኦት እንስሳታት ቅልጥፍ ኢሎም እዮም ክትንሱ ዝኽእሉ ወዲ ሰብ ግን ንነዊሕ ዓመታት ፅግዕተኛ እዩ ዝኸውን ስለዚ ንነዊሕ ግዜ ደናቑር ነርና ኣብ ሂወትካ ደንቆሮን ሓደ ዓሻም ኮይንካ ክትነብር ወይ ከዓ እንታይ መቕብሉ ትግርኛ ከምኡ ኮይንካ ክትቅፅል ግን ምርጫ ናትካ ጥራሕ እዩ ምክንያቱ ኩሉ ሰብ ደንቆሮ ኮይኑ መፅዩ ተማሂሩ ደረጁ ከመሓሽ ክኢሉ ንስኻ ከተመሓሽ ዘይትኽእል ተኮይንካ እዚ ዓይነት ፍሉይ ባህሪ ዘለዎ ሰብ ክፅመመካ ይክእልኒ ምክንያቱ ናትካ ጉድለት ስለ ዝኾነ ፍልጠት ሲንካ ዘይኮነስ ናትካ ጉድለት እዩ ኣትሪፍካ ዘሎ ዝብል እምነት ኣለዎም ስለዚ እዚኦም ፍሉይ ፐርሶናሊቲ ዘለዎም ኣብ ልዕሊ ፍልጠትን ኣብ ልዕሊ እቲ ኣፍልጦን ዓብ ክብሪ ዘለዎም ንኽፈልጡ ብዙሕ ፃዕሪ ስለ ዝገብሩ ብብዙሕ ፅዒሮም ከዓ ደረጃ ፍልጠቶም ስለ ዝዕብዩ ሓደ ሰብ ማንም ሰብ ፍፁም ሓንቲ ዘይፈልጥ ክምድር ተሰሚዖም ዓቕሊ ይገብሩን እዮም ኣብ ዘይፈልጦ ሰብ ስቕ ኢሉ ዝዛረብ ይሕርቆም ቅጭ የምፅኣሎም እዩ ስለዚ እዚ እውን ባህሪ እዩ ቅጭ ከም ዘምፅኣሎም ከዓ የፍልጡ እዮም ስቕ ኢሎም ዝኸዱ ከዓ ኣይኮኑን ስለዚ እዚኣ እውን ሓንቲ ባህሪ ናቶም እያ so when some people talk nonsense about people and things they don't know you just can't stand it ስለዚ እዞም ፍሉይ ባህሪ ዘለካ እንድሕር ኮይንካ ወይ እንተኮይንኪ ሓደ ሰብ ዘይፈልጦ ነገር ኣብ ዘይመልኮ ነገር ብዙሕ ክዛረብ ዘይጠቅም ነገር ክዛረብ እንተሰሚዕካዮ ወይ እንተሰሚዕክዮ ዓቕሊ ክትገብር የሸግረክ እዩ እዚ እውን ሓደ ምልክት እንታይ ዓይነት ሰብ ምዃንካ እዩ ምክንያቱ ሰብ ዘይምፍላጡ ፀገም ኣይኮነን ክፈልጥ ዘይምድላዩ ግን ፀገም እዩ ስንፍና እዩ that's why ከዓ እዚ ዓይነት ሰብ ነቲ ካልእ ከምዚ ፍልጠት ንዘይብሉ ምልክት ናይ ድንቁርናን ስንፍናን ዘርኢ ሰብ ፈፂሙ ክፃወሮ ዘይደሊ ምክንያቱ ክፈልጥ ግዜ ጥፍዩ ክመሃር ከንብብ ይኽእል ነይሩ እዛ ቪድዮ ክሪኣ ይኽእል ነይሩ ግን ካብ ክንዱ ኣለዉ ሕጂ ሰባት ብርግፅ እዛ ቪድዮ እዚኣ ሼር ተገይርክሎም ኣታግደፈና እንዶ ጭንቀት ኣይትፍጠረልና ይብሉ you know what ድሓር እውን ክንሪኦ ኢና ፍልጠት ብቐሊሉ ኣይመፅእን እዩ ንኩሉ ሰብ ከዓ ይከውን እዩ ኩሉ ሰብ ፅዒሩ ደምፆ ፍልጠት እቲ ፃዕሪ ስለ ዘይገብር ኢኻ ዝበዝሐ ሰብ ኣብ ድንቁርና ዝነብር ኣብ ታሕቲ ደረጃ ዝነብር ሶሪ ብንፁር ክንዛረብ ስለ ዝደለኹ እየ ሰባት ክፅዕሩ ክልወጡን ስለ ዘይደልዮም ዝበዝሐ ግዜ ኣብ ድንቁርናን ኣብ ዕሽነትን ዝነብሩ እምበር ከም ሎሚ ከም 21 ክፍለ ዘመን ፍልጠት መልኢ እዩ ብናፃ እንኮላ እዩ ስለዚ ክትፈልጥ ተደሊኻ ክትፈልጥ ተደሊኺ ፍልጠት ኣብ ቅድሚ ይኽሎ ከምዚኦም ዓይነት ሰባት ግን ብዘየገድስ ብዙሕ ግዜ እዮም ዝረኣዩ ድሓር እውን ክንሪኦ ኢና ኣብ ብዙሕ ቦታ ድማ ዕንወት ከርእዩ ከውርዱ ንሪኦም ማለት እዩ እታ ሳልሰይትና እዞም ፍሉይ ፐርሶናሊቲ ዘለዎም ከዓ ዴር ኣውተንቲክ ዝኾነ ዝሓብኦን ዝሽፍንዎን ከባቢሎሞ ዝኸዱን የብሎምን ንፁር ግሉፃት ሰባት እዮም I think authenticity ግሉፅነት ይመስለኒ transparency authentic ማለት እቲ ሓቀኛ ምስሉ ብኡ ዝነብር ሰብ ፌክ ዘይኮነ ማለት እዩ ስለዚ እዚኣ እውን ሓንቲ ካብቲ ናይዚኦም ፍሉይ ባህሪ ዘለዎም ሰባት እዮም you know you're not perfect obviously ኣነ ወይ ንሱ ወይ ትሰብሲ ኩልና ፐርፌክት ከም ዘይኮንና ንፈልጥ ኢና ፐርፌክት ክንከውን ከዓ የብልና ምክንያቱ ሰባት ኢና ኣምላኽ ኣይኮነን ኣምላኽ እዩ ፐርፌክት እምበር ሰብ ምሉእ ኣይኮነን ኣምላኽ እዩ ምሉእ ኢና ንብል ስለዚ ጉድለት ከም ዘለዎም ይፈልጡ እዮም እዞም ሰባት እዚኣቶም ስለዚ እንታይ ይገብሩ so the only thing you enjoy doing is learning and evolving despite looking like a fool ስለዚ ፍልጠት ፐርፌክት ከም ዘይኮኑ ጉድለት ከም ዘለዎም ስለዚ ፈልጡ እንታይ እዮም ዝገብሩ ክመሃሩ ክፈልጡ ክዓብዩ እዮም ዝደልዩ ሓንሳብ ክትመሃር ክትፈልጥ ክትዓቢ ክትፅዕር ከለኻ ንገሊኦም ሰባት ዓሻ ወይ ፅሉል ኢኻ ትመስሎም ኣብ 36 ዓመትካ ሓድሽ ነገር ክትመሃር ተደሊምካ እንታ ጃናይ ከይዳተ ኣይብሉኻ obviously ንዓኻ ይግድሸካን እዩ ምክንያቱ ንሓፂር ግዜ እዮም ክመኽብሉ ድሕሪ ቁርብ ትለይ ዋው ከመይ ገይሩ ክኢልዎ እዮም ዝብሉ ሰባት መጀመርያ ይንዕቁኻ ይክዕቡኻ ይፀርፉኻ የዳምኹሙኻ ድሕሪኡ ኸ የጣቅዑልካ እዚኣ ፍለጥዋ ኣብ ኩሉ ሂወት ዝኾነ ነገር ክትጅምር ከለኻ መጀመርያ ታዛ ወዲ ፋሒልዋ መስለኒ ስቕ ኢለያ እንታይ ወደይ ሂወቱ ዘይገብር እንታይ ገለገለ ከዳኸሙኻ ክንዕቁኻ ክፀርፉኻ ድሕሪ ቁርብ ትለይ ግን ንስኻ ንላዕሊ ፀለል ምስ በልካ ዋ
I'm proud of you ከምኹም ትኸውን ይፈልጥ ነይረ ይብሉኻ obviously ስለዚ ክትጥንቀቕ ኣለካ ሰባት ንስኻ ኣብ ነፍስኻ ኣብ ዘዕብየካ ነገር ሰባት እንታይ ይብሉኒ ኣይግድሰካን እዩ እዚኦም ፍሉይ ባህሪ ዘለዎም ወይ ከዓ ዩኒክ ፐርሶናሊቲ ዘለዎም ኣብ ነፍሶም ክሳብ ዘዕብዮም ዝኾነ ኣይግድሶም እዩ ሰብ እንታይ ይብሎም ክብሮም ካብ ሰብ ስለ ዘይኮነ sure your authenticity can be difficult to be around for some እዚ ናትካ ግሉፅነትን ብግልፂ ኣካላ ነፍስኻ ምፍላጥን ነፍስኻ ጉድለታትካ ከይሓባእካ ምሕባርን ንገለገለ ሰባት ከቢድ እዩ ንዖም እንታይ ሰብ እዚ ፍፂምካ እኮ መትሓዝ ዘይብሉ ገለገለ ክብሎ ኣይፈትውኻን እዮም ምክንያቱ ብዙሓት ሰባት ግሉፅነት ስለ ዘይብሉ ሕብእብእ ስለ ዝብሉ ፌክ ስለ ዝኾኑ ናትካ ግሉፅነት ኣይፈትውዎን እዮም ወይ ደስ ኣይብሎምን እዩ የግዳስ ክትፈልጦ ዘለካ ወይ ክትፈልጥየ ዘለኪ ድሓር ምስ ከዱ ዋይ ፈጢሩሉስ ደስ ዝበሎ ዝዛረብ ወላ ሓንቲ ስክፍታ ዘይብሉ መዓሰ ከም ምኸውን ምክንያቱ ፌክ ምዃን ከቢድ እዩ ናይ ብሓቂ ሓደ ሰብ ፌክ ንክኸውን ብጣዕሚ እዩ ዝፅዕር ኣከዳድኑ ምስኡ ዝኸይድ ዝበሎ ነገራት ሓደ ነገራት ክፈልጥ ኣለዎ ምንታን ከምስል ነቲ ሒዝዎ ዘሎ ፐርሶናሊቲ ከይግጠም ምፈርህ ኩሉ ግዜ ስክፍታ ኣለዎ ቀደም ዝፈልጦ ሰብ ከየጀብሶ መዓት ፀገማት እዩ ዘለዎ ፌክ ሰብ ክትኸውን ዘይ ንስኻ ምምሳል መራ ይከቢድ ንስኻ መሲልካ ግልጽ ኮይንካ ምኻድ ግን እቲ ዝቐለለን እቲ ዝጣዕመኒ you're living your life the way you want it authenticity እዚ ግሉጽነት ወይ ከዓ ከም ነፍስኻ ምንባር ደስ ዝበለካ ኣብ ሂወት ንኽትገብር ስለ ዝበካ ሓጎስ ኣብ ጥቃኻ ይንዓኻ ብዝቐለለ ንዓኻ ባስ ዝብለካ ተኸዲንካ ትኸይድ ኣብ ንዓኻ ደስ ዝብለካ ቦታ ስለ ትኸይድ ሓጎስ ናዕባኻ ዝቐረበ እዩ ስለዚ it's inspiring for anyone that is lucky enough to join your journey ስለዚ ኩሎም ሰባት ነቲ ሂወትካ ኣብቲ ጉዕዞ ሂወትካ ክቐርቡ ዝኽኣሉ ዕድል እዩ ምክንያቱ ንዕዖም እውን ሓደ ኣገዳሲ መልእኽትን ኢንስፒሬሽንን ስለ ዝኾኖም ቁጥር 4 ኣብዚ ድማ ሰለስተ ነጥብታት you show the following things እዚኦም ነገራት እዚኣቶም እውን ኣባኻ ወይ ኣብዞም ፍሉይ ፐርሶናሊቲ ዘለዎም ሰባት ይንፀባረቑ እዮም for you how one looks says little about their life purpose past experience and deepest thoughts ንዓኻ ወይ ነዚ ዓይነት ካራክተር ዘለዎ ሰብ ደጋዊ ምስሊ ናይ ወዲ ወይ ናይ ጓል ወይ ናይ ሰብ ኣገዳሲ ኣይኮነን ምክንያቱ እቲ ደጋዊ ምስሊ ናቶም ውሽጣዊ እንታይ ዓይነት ሰባት ምዃኖም ክትፈልጦም ኣይትኽእልን ኢኻ that's why ኣብ እንግሊሽ ዝብልዎ don't judge a book by its cover ንመፅሓፍሲ ብገበሩ ኣይትፍረዶ ፅቡቅ ትገበር ዘለዎ መፅሓፍ ፅቡቅ ትሕዝቶ ኣለዎ ማለት ኣይኮነን ወይ ኣረጊት ገበር ዘለዎ መፅሓፍ ኣብ ውሽጣ ፅቡቅ ሕማቅ ነገር ኣለዎ ኮይኑ ክስማዓና የብሉን ብዙሕ ግዜ ኣብ ሂወት ግን እንታይ ንገብር ብዙሕ ግዜ ዋላ ኣብዚ ምዕቡል ዓለም ዝረአይ ፅቡቅ ክዳን ዝተኸደነ ዝፈልጥ ይመስለና ዝበፅሐ ሰብ ወይ ዝሸክም ጀልጋት ኮይንካ እንተኸይድካ ዋላ እቲ ዝበለፀ ፍልጠት ዘይብካ ሰብ ኣይሰምዓካን ተፀሊሊ ዘሎ ኣይከውኒ ዝብል ሓደ ባድላ ፅቡቅ ተኸደነ ግን ዋላ ኢድየት ተኮይኑ ንዑ ክሰምዑ ይመርፁ ሰባት and this is what happens in reality ንስኻ ግን እዞም ፍሉይ ፐርሶናሊቲ ዘለዎም ከምኡ ይኮኑም ንሰባት በቲ ደጋዊ ትርኢቶም ዘይኮነ ብውሽጦም በቲ ዕላማ ናይ ሂወቶም በቲ ሓሳስቦም ብተመክሮ ናይ ሂወቶም ኢኻ ተድንቖምን ትቐርቦምን craving attention because of your looks and status is something that you can't understand بترئيتومن بدرجة سلطانومن كبرتن تقداسنتن أقالبون كرغبو زعرو سبات نعاها أزيوم يمزقرمها مخنياتو ناي سبات أقالبو أقداس لزيكون نعاها إنبشي سبات أقالبو بلعها كوردو يدلنا يس أقالبو نيشتا يدليو نيشتا أقالبو كاف سبات يدليو مخنياتو attention is a source of هذا ناي منش ناي هذا أبيتيو a business attention أقالبو ناي سبات واقع يخفلوي ስለዚህ attention ኣብ ሰባት ምርካብ ናቱ ግዙእ ዳይኻ ክትከውን ዘይብል ካምበር ገለ attention ኣገዳሲ እዩ ኣብቲ ግዙእ ሂወትካ ምክንያቱ እቲ ንስኻ ትገብሮ ናብቲ ሰባት ወይ ኣብ ዕዳጋ እስካ ትቐርብ ዘለኻ ብሰባት ኣቓልቦ ክረክብ ክኽእል ኣሎ እንተዘየለ ኢግኖር ክገብሩ ኸዮም ንስኻ እውን ኣብ ሂወት ተምፅኦ ለውጢ ኣዝዩ ውሑድ ይክኸውን የግዳስ ናቓልቦ ክብሉ ሎሚ ኣብዚ ግዜ ኣብዚ ሕጂ ዘለናዮ ግዜ ብፍላይ ራእይዎሞ ኣብ ኢንስታግራም ጃ ፌስቡክ ሰብ ኣቓልቦ ሰባት ንምስሓብ ደረጃ ዝሰገረ ነገራት እዩ ዝገብር ብፍላይ ኣብ ኢንስታግራም ደቂ ኣንስትዮ ክትሪአን ከለኻ በቃ ኣቓልቦ ንምርካብ ኣይ ዶንት ኖ እንታይ ጥርሐን ክኾነ ጥርሐን ተኸይነካ ደስ ኣይብለናን እምበር ያ ኢትስ ኦልዌይስ ላይክ ብኸመይ ኣቓልቦ ናይ ሰባት ክስዕብ ይኽእል
like أكلات كاب بمجلات بمرأي ولا تحب أزجبو كفال أكلات بمجبار تقولون زخنا نكرات بمجبار أقالبنا هاي سبات بتصبغ نجار غير كون كت سلبوت خليها yes بقارج أقالبنا يودات قالنا أبنت أقالبنا يودات بخمتاي طبعا بمرأي وي كالك كفال أكلات بمجبار وي حدا تسدي بالنجار بمجبار أقالبنا يمسح حتى ودات كسحب تخليها ذكات نجار ونا يكونن exactly بتا غالبو تسعبر زلا ድማ ፍርዲ ይወርዳሉ ምክንያቱ ያ ሰብ እዚኣ እንታይ ዓይነት ሰብ ምዃና ከዓ ንሰብ ትሕብር ኣላ ኣነ ምክንያቱ ኣይንፈልጣን ኢና ግን እቲ ትገብሮ ዘላ ናቓልቦ ክትብል ምዃኑ ፍሉጥ እዩ ምክንያቱ ናፅነተይ ኦፍ ኮርስ ናፅነትኪ እዩ ኣብ ናፅነት ክንዛረብ የብልናን ግን ንሕና እውን ናፅነትና እቲ ንስኺ ዝገበርክልና ርእቶና ክንገልፀሉ ስለዚ ናቓልቦ ክትብል ክሳብ ክንዲዚ ሸበድበድ ምባል ናይዞም ፍሉይ ፐርሶናሊቲ ዘለዎም ሰባት ኣይኮነን You won't put your self-worth on others' opinion. ካልኣይ ድማ ናትካ ክብሪ ናትካ ብቅዓቲ ብናይ ካልኦት ሰባት ርእቶ ዝምርኮስ ኣይኮነን ሰባት ንፉዕ ሕማቕ ከምዚ ፅቡቕ ገለ ስለ ዝበሉኻ ከምኡ ትኸውን ኣይኮነን ንስኻ ናትካ ኣብ ውሽጥኻ እዩ ዘሎ ካብ ውሽጥኺ እዩ ዝመፅእ ስለዚ እቲ ናይ ደገ ሰባት ዝህቡኻ ተወሳኺ እንተመፀ ፅቡቕ ተጎደለ እውን ፀገም የብሉን ምክንያቱ ኣብ ውሽጥኻ ስለ ዘለካ ክብሪ ናትካ ስለዚ ናይ ሰባት ርእቶ ናይ ሰባት ክሪቲሲዝም ፅቡቕ እዩ ክትመሃረሉ ትኽእል ኢኻ የግዳስ ኣብ ሂወትካ ፀላዊ ባይታ የብሉን ንስኻ ብሂወትካ ዘተኮርካ ንስኻ ብሂወትኪ ዝኸበርክ ሰብ ኢኺ ማለት እዩ እታ ናይ መወዳእታ ድማ ናይዚኦም ዩኒክ ፐርሶናሊቲ ወይ ፍሉይ ፐርሶናሊቲ ዘለዎም ሰባት እታ ናይ መወዳእታ ናቶም እንታይ እያ እሳቶም ኩሉ ግዜ ንትምህርቲ ንዕቤት ኣብ ሂወቶም ኣገዳሲ ምዃኑ ይደልይዎ ጥራይ ዘይኮነስ የፍቅርዎ እዮም ፍቅሪ ናይ ዕቤትን ናይ ትምህርትን ኣለዎም and that's why ka ኣብቲ ከምኡ ዓይነት ፍቅሪ ዘይብሉ ክብረት የብሎምን ወይ ክፃወርዎ ኣይክእሉን እዮም ክብረት ንኩሉ ኣለዎም ግን ከምኡ ዓይነት ሰብ ምስ ግዜ ከጥፉ ኣይደልዩን እዮም ነቲ ዕሽነት ናቱ ከሳልዩ ኣይደልዩን እዮም ምክንያቱ ክመሃርን ክፈልጥን ስለ ዝኽእል ዝነበረ መብዛሕትኡ ሰብ let's face it most people hate learning ዝበዝሑ ሰባት ትምህርቲ ዕቤት ኣይፈትውን እዮም ይፀልእዎ እዮም in fact እንታይ ይፈቱ ዝበዝሑ ሰባት ቴሌቪዥን ፌስቡክ ኢንስታግራም ፊልሚ ደርፊ ኩዕሶ you name it ሕሜታ ወሬ ዝበዝሕ ሰብ ነዚ ይፈቱ እዚ ቪድዮ እዚ ሰብ ኣይፈትዎን እዩ እቶም ነዚ ትፈትው ድሮ ንክትዓብዩ መደብ ዘለኩም ኣብ ጉዕዞ ናይ ዕቤት ዘለኹም ሰባት እዮም and that's why ሓንቲ ቪድዮ ጥራይ ኮንኩም ትርእዩ ብዙሕ ቪድዮ ናተይ ከምዚ ዓይነት ናይ ካልእ ትርእዩ ኢኹም ምክንያቱ 10 دقيقة ግዜኹም ሓደ ኣገዳሲ ምዕራፍ ኣብ ሂወትኩም ፍሊጥኩም the same 10 دقيقة 5 ደርፊ ወይ 3 ደርፊ ወይ 4 ደርፊ ትርእዩላ ትኽእሉ ነይርኩም እዮም ፅቡቕ ድማ ከዘናግዓኩም ይኽእል እዩ ኣብ ኣያ ግን ትውዳእ ካብኣ ትሓልፋ ኢላ ናይ ደርፊ ወይ ናይ ፊልሚ ኣብ ኣያ ትውዳእ so እቶም ዩኒክ ፐርሶናሊቲ ዘለዎም ሰባት ግን ኣብ ፍቕሪ ዓብይ ዕቤት ከም ዘለዎ ስለ ዝፈልጡ ኩሉ ግዜ ኣብ ንዖም ከዕብዮም ዝኽእል ኣብ ንዖም ደረጃ ክእለቶምን ብቅዓቶምን ኣፍልጦምን ከዕብዮም ኣብ ዝኽእል ግዜ ካብ ምስዋ ዓዳ ይውዕሉን እዮም ኩሉ ግዜ they want to expand their knowledge their wisdom their experiences their exposure ኩሉ ኣፍልጦም ተመክሮኦም ቅልዕነቶም ከምኡውን ኣፍልጦ ርዲእቶም ኣብ ነገራት ከክፍዕዎ እዮም ዝደልዩ ኣብ ዝተፈላለየ ዓውዲ እውን ግዜ ሂቦም ክፈልጡ ይፍትኑ you read personal growth books listen to audios and videos like this take courses to learn new topics about technology finance business كل ነገር ዘዕብየካ ነገር ከዓ ክትገብር ትብገስ ማለት እዩ ሓንታ መወዳእታ ከም ወትሩ ዝጠቕስዋ እንታይ ኣብ ዓለም እቶም ፈላጣትን ክኢላታትን ነገራት ንኽዛረቡን ንኽገብሩን ኩሉ ግዜ ይጠራጠሩ እዮም እቶም ዘይፈልጡን ደናቑርን ግን ኮንፊደንስ ኣለዎም ንዕቱት ክብሉ እዚ ብዙሕ ግዜ ኣብ ሕብረተሰብና ዝረአይ እቶም ብዙሕ ዝዛረቡ ብዙሕ ዝልፍልፉ ዝወሓደ ዝፈልጡ እዮም ኣነ ክዕዘቦም ከለኹ ኣነ ሓደ ካብቶም ብዙሕ ዝልፍልፍ እየ ከምኦም ትብል በሊት ኣለኹ ኦኬ ሜቢ ግን ሓደ ሰብ 2 ሰዓት 3 ሰዓት ቀፃሊ ኣብ ላይፍን ኣብ ገለን ክዛረብ ዝኽእል እንተኮይኑ trust me ክንድኡ ዝኣክል ፍልጠት ክህልዎ ኣይክእል ስለዚ ካብኡ ንላዕሊ ዝፈልጡ ካብኡ ንላዕሊ 10 ዕፅፍናት ፍልጠት ዘለዎም ሰባት ኣለው ግን እዚ እንተይለ ከምዚ ክመፅእ ክእል ኢሎም ስለዝሓስቡ ክዛረቡ ይመርፁ ኩሉ ግዜ እዚኣ ከነስተውዕል ኣለና ብዙሕ ዝዛረብ ወይ ብዙሕ ነቲ ሕብረተሰብ ዘጋግዝ ዘሎ እቲ ዝበዝሕ ዝፈልጥ ኣይኮነን
ዝወሓደ ዝፈልጥ እዩ ብኸምኡ ድማ ክንሪኦም ክንክእል ኣለና ከይንጋገይ ኣብ ካል ከይንኣቱ መቸም ናይ ሎሚ ትምህርቲ ኣገዳሲ መልእኽቲ ከመሓላልፍ ፈቲነ ከም ወትሩ እዚ ትምህርቲ ናተይ እናተምሃርኩም ተዓብዩ ዘለኹም ቀፅልዎ ዕቤት መወዳእታ የብሉን ንሕና ሓበሻ ወይ ኤርትራውያን ብፍላይ ዕቤት ልዕሊ ማንም ግዜ ስለ ዘድልየና ክንዓቢ ቅሩባት ክንከውን ኣለና ከም ወትሩ እዚኣ ትምህርቲ ደስ ተኢላትኩም ምናልባት ንሓውኩም ንሓፍትኩም ሸር ክትገብርዋ ትኽእሉ ከምኡውን ካብዚኣ ትምህርቲ ደስ ዝበለኩም ወይ ንስኹም ትውስኹሉ ኣብ ኮሜንት ክትብኑ ትኽእሉ ኣብ ካልእ ስራሕ ክሳብ ንራኸብ ደሓን ኩኑ ቻው